ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ዋዕልኩም? ከመይ ሃደርኩም? ከመይ ኣምሺኹም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ሎሚ ኣብ ዝተገበረ ሰላማዊ ሰልፊ ጌታቸው ረዳ ብዛዕባ ሑመራ ዘሕለፎ። ምዕራብ ትግራይ ሕዚ እውን ንትግራይ እዩ ዝምደብ ክሳብ ቀረባ ግዜ። አደጋ ይብቃ ለማለትና ለሰላም ለመዘመር ነው። በአዲስ አበባ ከምኡ እውን ድምፂ ወያነ ብዛዕባ ሰሚት ኣብ ዝዘገቦ ዝሓውና ግብረ መልሲ ሂብሉ ኣሎ። ኣብዚኣ ድምፂ ወያነ ቪድዮ ሰሪሖምለይ ኣለዉ ማለት እዩ። ዝሮ ዝሮ ክፍለጠለይ ዘለዎ ነገር። ከምኡ እውን ብዛዕባ ሰሚት ሚኪ ራይድ ዝበሎ። ለኣኽን ኣሕዋተይ ንምሽምቓቕማ ለይበሃል ነገር የለይ። ድወግዕ ግን እዝኒ ለይምሃብ። ከምኡ እውን ባህታ ብዛዕባ ስዚኖ ወይ ከዓ ብዛዕባ ሓጎስ ወልደገርግስ ዝበሎ። እዚ ያው ሓደ ዓብዪ ብጣዕሚ ዘድንቆ ወይ ከዓ ንዓይ ሞዴል ወይ ከዓ ንዓይ መርኣያይ ዝኾነ ኣቦ ጥበብ ዝብሎ ሓጎስ ስዚኖ ብጣዕሚ ዘድንቆ ዘኽብሮ። ስለዚ ከምኡ እውን ኣዶናይ ብዛዕባ እዞም ኣቦና ዘሕለፎ። አይቼዋለሁ መሴጃችሁ ጋይስ። እንደምታውቁት እንግዲህ መፍትሄ ሳመጣ እኔ ቀላል መፍትሄ ብቻ ይዤ መምጣት አልፈለግኩም። የዚህ አባት ህይወት በአጠቃላይ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪዲዮታት ተዘጋጅዮም እኒኡ። እዞም ደቀይ ጎበዛት ኣምሂረ እየ፣ ስርሖም ኣትዮም እዮም። ኣነ ከም ዝሸቀልክዎ ሸቂልኩም ተመሓይሹ ኢኹም። ሓንቲ መዓልቲ እግዚኣብሔር ዝነበረካ ሓዘን፣ ልቢ መስበርቲ፣ ብኽያት ቀይሩ ናብ ሓጎስ፣ ናብ ሰሓቕ፣ ናብ ደስታ፣ ናብ ዕልልታ ዝቕይረላ ሓንቲ መዓልቲ። ቀስ ኢልክን ተለያ ዝተሃብና ወለድክን ደቂ ዓበይቲ ወይ እንታይ እሱ የነፈሰልክን ድዩ ኮይኑ? ኣብቲ ሆይ ሆይ ሰዓትስ የነፈሰልክን ድዩ ታዕደ? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ሄሎ ኢትዮ ቴሌኮም። ኢትዮ ቴሌኮም። እወ፣ መጋባይት ክገዝእ ደልየ ነይረ። መደባይ? መጋባይት ክገዝእ ደልየ ነይረ። ካብኡ እንታይ ልብል ድዩ መፂኡኒስ፣ ብ25 ቅርሺ 70 ደቂቃ፣ ብ35 ቅርሺ ድማ 110፣ ብ45 145 ደቂቃ ኢሉኒ። ብ50 ዶ ንኩለን ክወስደን የዋፀኩም እዩ? ኣብ ዕዳጋ ዘለኻ ዶ መሲልካ? መን ኢኻ ነበርካ? ኣሽ ገጠር፣ እ? ኢትዮ ቴሌኮም ከም ዝበሃል ምድርዳር ይሰርሕ እዩ። ኣሊካ ውሰድ፣ ኣሊካ ግደፎ። ዘረፋ ከም ዝሓዘ መቸስ ዝፍለጥ እዩ። ግን ኣይሰምዐካ ይወድኖ። ኣሊካ ውሰድ፣ ኣሊካ ግደፎ እዩ። ባይዘ ናይ ገጠር ሰብ እኮ ኩሉ እኮ ድርድር እዩ በቃ። ትኽክል እዩ። ናይ ገጠር ሰብ ምንም ክሕልፍ ኣይደሊ ወይ ከዓ ውረድ ደይብ ግዴታ እዩ። ፊክስድ ዝበሃል ነገር ኣይሓስብን። ፊክስድ ዝበሃል ሲ ኣሎ ኢሉ ኣይሓስብን። በቃ። ዛምበይተይ ብዘይ ክባ ዘይወግሕ፣ እ? ኻጥዕመላ ብእውነት። ሓደ ሓደ እኒኽን ደቂ ኣንስትዮ እኮ ሜካፕ ተዘይትጥቀማስ ከም ሓሳብ ከምዚኣ ብማይ ተሓፀበት ብቻ ማለት እዩ። ሃመይ ሪኢኹማ? ሽኮረይ ዶ? እስቲ ካብ 100 ሬት ግብርዋ ኮመንት ደቂ ዓበይቲ። በባዮ እኳ 101 ኢለያ ኣለኹ። ያው እስኹም መልስኹም ኣብ ኮመንት። ሸዊት። እሰይ። እንዴት ነው ወደድኩ? ጠረን አለብህ፣ ወደዛ በል። እንደዛ አይባልም። ታምሜ አይደል እንዴ የመጣሁት? አይ፣ ክርትም በል፣ እኔ ጉዳዬ ነው። ምን ማለት ነው ክርትም በል? ኧረ ዘንድሮ ሐኪም። ንገረኝ። እዚህ ጋር ያቃጥለኛል በጣም። አዎ። በቃ ማረገኝ ነገር የለም። ትኩሳት አለብህ። በጣም። በረዶ ውስጥ ለአንድ ቀን እዛ ሳታስተነፍስ ቆይ። ቀትል የዲኻ ደለኻ? ሓደ መዓልቲ በረዶ ተውዒሉ። ወይ መርምረኝ ወይ እኔ አይደለም ዶክተር። አይደለም፣ አይደለም። ኧረ ስኸ ይኸ። እንዴት ሁለት ቀን ሙሉ ሳላስተነፍስ እንዴ? 5 ደቂቃ ይቆያል እንዴ ሰው ሲያስተነፍስ? እኔ ባጭሩ እንድትሞት ብዬ ነው እንጂ እንደዚህ አትሞትም። ምን ማለት ነው? ከአጥንት አጥንት ስጠኝና በዛ ውጤት ልስጥህ። ምርመራ ይቅርብህ። ምን ልታደርጊው አጥንት? እነግርሻለሁ እንዴ፣ አጥንት ትጠይቀኛለሽ እንዴ? ታመሜ መጥቼ። ፍሳ። ታክሚ እንደሆነ አክሚኝ። እሺ፣ እንትን አድርገኝ። ምን? አሁን መድኃኒት እሰጥሃለሁ። ህመምህ ታውቀኛል። ከዛ ግን ማለት ነው መድኃኒት ስትጠጣ ከውሃ በፊት በራኪና ጠጣበት፣ ያጸደዋል። ከውሃ በፊት በረኪና አልጠጣበት? አዎ። እንዴት? እንዴ? እኔ ምን ወደ ዶክተር አይደለሁም? እና? ዶክተሩ ምሳ ወጥቶ ጽዳት ነኝ እኔ። ለዛ ያልክ። ምን? ማርያምን ምሳ ገለሽ ነበረ። እኔ ለሱ ነው የማውቀው ኢለ። ገለሽ ነበር አንቺ። በረኪና ጠጣው። መለማመዲ ክትገብሩ የድሊ ኸ? ሸዊት፣ እቺ ኸስቲ። ሄሎ ሓወበይ። ሄሉ ላቭ፣ ደሓን ዲኺ? ሃው፣ ቤተሰብ ከመይ ኣሎ? ጉድ ኣሎ? ውይ፣ እንተ ሓወበይ ዓዲ ጥልያን ኮንካ ዶ ፈሊጥካዮ? ረሃብ ደኣ ጉድ ተወልደ። ጽቡቕ ደሎ ኢልኪ። ቤተሰብ ገደል እዩ ከጽንሕ። ቋንቋ ዘይምፍላጥ ዘምጽኦ ችግራት ለኻም ንባዕሉ እዚኦም ዝበሉ እዩ። ናይ ውሽጥኻ ዘሎ ኢኻ ዘርዚርካ ትናገር። ለማኒ፣ እሺ። ዓይነ ብርኪ፣ ማርያም ተሓጉም ዞም ሓደይ። ዋይ ዝሓወይ፣ ንዓስከቶ። ሄሎ። እንታ እስኪ ዝሓወይ። ታዲያ ጥሒሙ። እንተ ሲልካ ንብላዕ። ዘይብላዕ ምግቢ ኣሲዱ። ሲልካ ብላዕ ትብል፣ እዝራ ንቐምቀም ክወስዶ ቅርጺ ከውፀሉ እምበር፣ ዝጨሓመስ ኣነ ይበልዕ። ሓዋን ደሞ። ወረካሎ። እንታይ ኺንዎ ዓሲዱ ድዩ? እንታይ በል? ኮረንሾ መፂካ በል። ኣንታ ካባይ ዝጎደዶ ካብ ዕውር ቢያ ከኒኻ። ንዓኻ ብላዕ ዓብይካ ዝገብረካዮ ምግቢ ትቕርበለይ። ሲልካ እንደ ብላዕ። ዋ፣ ኣንታ ካባይ ዘሎ ፍሉይ ለማና እዩ። ዋ፣ እንታይ ከይቲ ድምፅኻስ ዝፈልጦ ዝመስለኒ። ዋይ። ኣታ በላይ ግዴኻ እኒኻ። በላይ እንዲኒ። ወይ በርሀ ዓርከይ፣ ዘይስተውዓልኩልካ ጸኒሐ። እንታይ ደኣ ኮንካ ዓይንኻ? ኣንታ ግዜ ዓኾንኩን ፈሊጠዮ። ዘይረብሕ መለመኒ ዘዴ እያ። ዓይንኻ። ወለዳ ዲኻ ሙትሕዝ፣ ንባዕልኻስ ከምዚኣ ዳልካ እንትልምን የነበርካ። ስማዕ ትግዳ። ለሚነ እየ ዝገዛ ዘጥረዮ እየ ከይትብለኒ። ባይዘወይ ለመንቲ ቀሊል ቅርሺ ዘለዎም ከይመስለኩም። ቀሊል ቅርሺ ኣይኮነ እኒዎም፣ ብዙሕ ቅርሺ እኒዎም፣ ከይትሽወዱ። እና እዚ ካራ ናብ ናብቲ ዝቕጽል መደበይ ክወስደኩም፣ እሱ ግን ሚካ ሓውና ብዛዕባ ኣብ ሰሚት ዝበሃል ዘሎ ወይ ከዓ ወቕታዊ ማሕበራዊ ሚድያ ኣዘራራቢ ዝኾነ ጉዳያት ኣሎ። እስቲ ብዛዕባኡ ሕጽር ዘለ መልእኽቲ እኒኦ፣ ሰሚዕናዮ ንመለስ። ላኽን ኣሕዋተይ፣ ልምሽምቓቕማ ለይበሃል ነገር የለይ። ወግዒ ግን እዝኒ ለይምሃብ እዩ። ሃማኽን ትኽክል። ኣሕናለ ህይወት ንምቕያር ደፋፋእ ኣለና። ኩልና መዓረና እኒና። ለኣኽን ብሻ ተፈልዩ ልውጋዕ ወግዒ የለይ። ደቅነይ ክሓልፍ እዩ። ብጣዕሚ እየ ልፈትየክን። ባይዞይ ባዕልና እኮ ኢና ኣስፋሕፊሕናዮ። እዚ ነገር እዚ እኮ ባዕልና ኢና ኣስፋሕፊሕናዮ። ኣብ ደቂ ኣንስትዮ ድማ ዘይኮነ ወረ ይስፋሕፋሕ ኣሎ። ማንም ትግራዋይ ወዲ ተባዕታይ ይኹን ጓል ኣንስተይቲ ትኹን ስራሕ ፍለጋ እዩ ዝርከብ እምበር፣ እቲ ዝበሃል ዘሎ ወረ ንሓትና ዝገልጽ ስራሕ፣ ንሓትና ዝገልጽ ኣይኮነ፣ ንሓትና ዝውክል ኣይኮነ። ብእውነት ኣይኮነን። እና መጀመርያ ብሓደ ክልተ ብዋና ኣይተስፋሕፍሑ። ሕዚ መቐለዲ ካልኦት ኮይና፣ መስሓቕቲ ካልኦት ኮይና። ብጣዕሚ እዩ ዘሕዝነና። ደቂ ኣንስትዮ ኣሕዋተይ፣ እቲ ዝበሃል ዘሎ ምንም ዓይነት ድምፂ፣ ምንም ዓይነት ናብ እንትንክን ከይትእትዎ፣ ናብ ኣእምሮኽን ከይትእትዎ። ስራሕኽን ብቻ ስርሓ። ጠንኪርክን ኣብ ሞያኽን ዘለኽን፣ ማለት ኣብ ስራሕ መላሽኽን ዘለኽን፣ ህይወትክን ንምስትኽኻል ፃዕርዓር ትብላ ደቂ ኣንስትዮ ኣሕዋትና ብዙሓት ኢኽንና። እቲ ዝበሃል ዘሎ ወሬ ምንም ከይነኽእክን ዘንሓተይ፣ ምንም ማለት ዘይኮንኩን። ማለት ዘይገበርካዮማ ክሕመካ የብሉን። በቃ ጭራሽ እዚ እቲ ነጥቢ። ዘይገበርካዮ ነገር ክሕመካ የብሉን። ኣና እዚ ካብ ራናውን ባህታ ብዛዕባ ስዚኖ ወይ ደሞ ብዛዕባ ሓጎስ ወልደ ጊዮርጊስ ዝበለኒ ክጋብዘኩም። ሰላም ሰላም ቤተሰበይ፣ ከመይ ኣለኹም? ከመይ ቀኒኹም ለይ ናይ ባህታ ፋኒ ቤተሰብ ወይ ከዓ ፋሚሊ ዝኾንኩም ማለት እዩ። ያው ለማቕነ ጥፍእ ኢለ ቀኒ ሓደ ሓደ ስራሕቲ ህይወት ከይሰርሓ ከድና ከቢድ ኮይኑና ለማቕነ ታሕት ላዕሊ እናበልኩ ቀኒ ያው ድዋይ እውን ከይደ ነይረ። ያው ከይሰርሓኻ ማለት መብዛሕትኡ ሰብ ድዋይ ክትዘናጋዕ ወይ ከዓ ክንዘናጋዕ ገለ ይመስሎ ይኾን እና ሸቕሊ እዩ ፋሚሊ ሳንጣ ክሽከም ዝኸይድ። ናብ ናይ ሎማዓንቲ ኣጀንዳ ክኣቱ ፋሚሊ ያው ሎማዓንቲ እስኪ ሓደ ሓደ ግዜ ኣብ ዙርያኻ ዘለዉ ሰባት ምምስጋን፣ ጽቡቕ ዝገበሩልካ ሰባት ምምስጋን ጽቡቕ እዩ ብምባል፣ ስለዚ ሎማዓንቲ ክልተ ሰባት ከመስግን ኢለ እየ መፂአ ዘለኹ ናባኹም ማለት እዩ። ምኽንያቱ እዚ ናይ ምምስጋን ባህሊ ክልመድ እኒአዎ ዝብል ኣተሓሳስባ ኣለኒ። ስለዚ ያው ሎማቕነ እንታይ እዩ ደስ ኢልኒ ኣብ ሰሙን እዚ ያው ሓደ ዓብዪ ብጣዕሚ ዘድንቖ ወይ ከዓ ንዓይ ሞዴል ወይ ከዓ ንዓይ መርኣያ እዩ ዝኾነ ኣቦ ጥበብ ዝብሎ ሓጎስ ስዚኒኖ ብጣዕሚ ዘድንቖ ዘኽብሮ። ስለዚ ሎማቕነ ከዓ ተራኺብና ያው ብጣዕሚ ብዙሕ ሓሳባት ብዙሕ ድጋፍ ገርለይ እንታይ እንታይ ክገብር ከም ዘለኒ በይናይ መንገዲ ክኸድ ከም ዘለኒ ቋንቋ ትግርኛ ብኸመይ ክዓቢ ከም ዘለዎ ኮሜዲ ከመይ ክሰርሕ ከም ዘለኒ ተወሰነ ትምህርቲ ተስፋ ሓቦ ኣስኒቑኒ እና ተወሰነ ደቂቓ ምስኡ ከፊለ ኣዋጊዐና ብጣዕሚ ደስ ኢልኒ። ያው እዚ ፎቶ ከም ትሪእዎ ዘለኹም ዝሰኣልናዮ እዩ። ስለዚ ብጣዕሚ ደስ ኢልና ከመስግኖ፣ ምክንያቱ እሱ ዓብዪ ጥበበኛ እዩና ኣነ ንኽዓቢ ብዙሕ እውን ኣብ ጎነይ ከም ዝኸውን ቃል ኣትዩለይ። ስለዚ እዚ ዕድል እዚ ድማ ኣብ ጎነይ ኮይኑ እውን ኣጆኻ ዝብለኒ ከዓ ያው ብጣዕሚ ዝፈትዎ ዘድንቖ ያው ገጣሚ ውቅያኖስ ጉዕሽ እዩ። ኣብ ናቱ ገዛ ኢና ተራኺብና። ስለዚ ብዙሕ ሓሳባት ሂቦምኒ እና ብጣዕሚ እየ ደስተኛ። ስለዚ ብፍላይ ውቅያኖስ ጉዕሽ ብጣዕሚ እየ ዘኽብረካ ዘድንቐካ። ምክንያቱ ውቅያኖስ ጉዕሽ መብዛሕትኡ ንፈልጦ ብግጥሚ እዩ። ኣነ ግን ጥራሕ ብግጥሚ ዘይኮንኩ ተወሳኺ ዘድንቐሉ ባህሪ እዩ። ውቅያኖስ ጉዕሽ ብጣዕሚ ይውህና ሓላይ ኣይኮነን ካብ ጅቡኡስ ተለቂሑ ከዓ ኣብ ዘይብሉ ዝህብ ሰብ እዩ፣ ንዘይብሉ ዝሕግዝ። ካብ ውቅያኖስ ከዓ ካብ ዘድንቐሉ ባህሪ እንታይ እዩ? ኩሉ ግዜ ለጋሲ ወሃቢ እዩ፣ ግን ክህብ እንከሎ ሰብ ኣይርእዮን እዩ። ኩሉ ግዜ ኣነ ውቅያኖስ ጸጊሙኒ እንተ ኢለዮ ሓዊኡ ወይ ከዓ ብሕቡእ እዩ ዝህብ። በቃ ውሽጣዊ ዕግበት ኣለኒ ወይ ከዓ እምበር ክረኣየኒ ወይ ከዓ ረእዩን ረእዩን ዘይብል ሰብ እዩ። ስለዚ ውቅያኖስ ካብቲ ግጥሚ ሓሊፉ ውሽጣዊ ባህሪኡ ከዓ ዘድንቐሉ ባህሪ ኣነ ልዕሊ እቲ ግጥሚ እቲ ልግሱ ብፍላይ ሰባት ንኽዓቢ ብጣዕሚ ሳፖርት ዝገብር እዩ እና ጽቡቕ ምንጋር ከዓ ስለዚ ንባዕልኻ እዩ እና ፋሚለይ። ስለዚ ቴንክ ዩ ውቅያኖስ ኩዕሽ እውን ጽቡቕ ባህሪ ጽቡቕ ኣለካና እና ንዓይ ከዓ ምስ ሓጎስ ስለ ዘራኸብካኒ ልዑል ክብሪ ኣለኒ። ቴንክ ዩ፣ ክብረት ይሃበለይ። ስለዚ ንኩላኹም ንኣርቲስት ሓጎስ ሲዝንና ንገጣሚ ውቅያኖስ ኩዕሽ ልዑል ክብሪ ኣለና ፋሚለይ። ስለዚ ብሽመይ እውን ተመስግኑለይ፣ ምክንያቱ ኣብዚ ሞያ ተገዲስኩም ኣነ ንኽዓቢ ጽቡቕ ሓሳባት ድጋፋትን ዝሃብኩምኒ ክብረት ይሃበለይ። ያው ፋሚለይ እውን ያው ብሳላኹም ኣብ ደረጃ እዚ በጺሐ ኣለኹ። ስለዚ ድጋፍኩም ሞራልኩም ኣይፈለየኒ እና ክብል ደልየ። ቴንክ ዩ፣ ክብረት ይሃበለይ። ባይዘወይ ከም ናይ ባህታ ነገር ክቕጽል ዘለዎ ነገር ሓሳብ እዩ። ክቕጽል ዘለዎ ነገር እዩ። ንምንታይ መሲልኩም? ጽቡቕ ዝገብረልኩም ኣብ ጎንኹም ዘሎ ሰብ ኩሉ ግዜ ወጺእኹም ምስጋና ከተቕርብሉ ይግበአኩም እዩ። ማርያምን እዚ ክልመድ ዘለዎ ነገር እዩ። ብጣዕሚ ደስ ዝብል ነገር ባህታ። ከምዚ ዓይነት ነገር ይቐጽል ደቂ ዓበይቲ። ላይክ ኢለካ ኣለኹ። ሎማዓንቲ ለለ ኣብ መንገዲ ዘሰክፉናይ ዘጽልኡናይ ነገራት እየ ሒዘልክን መጽየ ደቂ ኣንስትዮ። እንታይ እንታይ እዮም? ኩለና ማለት እዩ። ብሰላም መንገዲ ላኸድና እንዳሃለና ለኾነ ኣንጎሎ ክንበጽሕ ከለና ብዙ ብዙ መዓት መናእሰይ ኮፍ ኢሎም ከመይ ጌርካ ሕለፍ፣ ከመይ ጌርካ ንምሕላፍ እሺ በቃ ናይኩም ዓይኒ ተቋጻጺርና ክንሓልፍ ክንምክረሉ ኣብለና ለልትለኽፉና ነገር ዋ ርሕሉ ግና በቃ ፍትሑ። ሕዚ ንስኺ ፈጣሪኺ ዲኺ ክትረግሚ ዘለኪሲ ኣወዳት ኢኺ ክትረግሚ ዘለኪ። ምኽንያቱ ቆንጆ ክሪእኪ ከለኹ ማለት ማንም ወዲ ኣየኽእሎይ፣ ግን ኣወዳት ዕረፉ በቃ። እዚኣ ሽሕ ምነየ ሓደ ይወስዳ ድዩ ዝበሃል ደቂ ዓበይቲ እና ከምኡ ስለ ዝኾነ ዕረፉ በቃ። ተመስገን፣ ተመስገን፣ ዶሚናት። ተመስገን። ምስ ክብርቲ ኣደዋይ መልእኽቲ ሒዝናልኩም መጺና እኒኤና ካብ ኣደዋይ ወይዘሮ ኪሮስ ሃይለ። ንሰምዐኩም ኢና። ኩዕንን እዩ እምበይ ሳላ ኸታይ ስኢነ ሎማዓንቲ ናጋ ኣደዋይ ንበርለይ። እስቲ መልእኽቲ ሕልፈ ብለይ ሕፅር ኣቢልኺ። እዞም ደቀይ ጎበዛት ኣምሂረ እየ ስርሖም ኣትዮም እዮም። ኣነ ከምዚ ዝሸቀልክዎ ሸቂልኩም ተመሓይሹ ኢኹም። ኣይትዓውሉ ጎበዛት ኩኑ እዞም ደቀይ። ኣብ ወፃኢ ለለኹም ለ ረእዩኒ። ከምዛ ኣነ ዝሰራሕክዎ ሰሪሕኩም ተመሓይሽኩም ወሊድኩም ዘሚድኩም ደቅኹም ኣምሂርኩም ረእዩ። ወላድ ለሎ ኣብ ትግራይ ለሎ ኣብ ዓለም ለሎ ብውላዱ ይተሓጎስ፣ ኣሜን። ይውለድ፣ ኣሜን። ይዘምድ። ኣሜን። ደስ ይብለኒ ኣውራ ውላዱ እዩ። ተመስገን። እንኳዕ ንፈረረእኹ እንኳዕ ደቀይ ማያ ኮነ። ኣሜን። ቻው። መርሓባ ወይዘሮ ቻው። ኪሮስ ሃይሉ። ደስ ዝብል መልእኽቲ። እቲ መልእኽቲ ሃም ዝሰማዕኹምዎ ወይ ሃም ዝሰማዕኽንኦ እዩ። ኣደዋኹም ትንበረልኩም። ዕድመይ ጥዕና ኣሜን። ይሃባ። ራህዋ ኣሜን። ወላዲትኩም ብድውላ ንሃለወት ራህዋ ብርሃን የርእያ። ለደዋ ኣሜን። ዶሚናት። ይግበአን። ዕድመ ለደዋታትና፣ ኣደዋታትና ትኽክል። ንቕድሚት ዕድመይ ጥዕና ይሃበን። ማሸይ ኣደዋታተይ ምስ ኣደዋይ ኮይነ። ቻው። ቻው ዶሚናት። ትኽክል። እስቲ 1000 ዕድመ ይኖረ፣ 1000 ዓመት ይኖራልና ኣደታትና። ኣይኮነ ድዩ ቤተሰብ? ብእውነት 1000 ዓመት ነዴታትና። ኣዶ ማለት እኮ ቃላት መግለጺ ዝሓጽራ እያ። ቃላትሲ ነዶ ይገልጻን። ብእውነት ይሓጽር እዩ። በቃ እና ነዶ ዝኾን ቃላት የለንና ደቂ ዓበይቲ። 1000 ዓመት ትንበረልና ኣዴና። ኣሜን በሎ ኮመንት። ኣሜን ዘብል ነገር ስለ ዝኾነ ማለት እዩ። እና ንቐጽል። ሃመይ ሃመይ። ጀመረ ገለዘን ዝሩጋት ኣንስቲ ናብ ማሰንዳስ ኣትየን ሕምስ እምበር። እንታይ ኾን እዩ ድግዲጉ ለለ? ዋ፣ ወይ ምስ ረዓጢቕክን ዝወዝወዝ ክምቸ ኢልክን ማለት እዩ። ተለይ ኮነ እስቲ ጻዕዳ ክዳን ጌርክን እስቲ ቀስ ኢልክን ተለይ ኣስተሃብና ወለድኽን ደቂ ዓበይቲ ወይ እንታይ እሱ የነፈሰልክን ድዩ ኮይኑ? ኣብቲ ሆይ ሆይ ሰዓትስ የነፈሰልክን ድዩ ታዕድመ ኸይዳ? ወይም ገዛኽን ዓጺኽን ድዩ ገለ ሃም ልብኽን? በቃ ናሰብዳስ ኸይድኽን ሕምስ ካብ ምባል ማለት እዩ። ዋ፣ ኣቱም ኣቦ ጓይላለ፣ ኣናጺሕኩም ኣውጽእወን በቃ ከምዚ ክላ ተለዋ ኣብ ስቴጅ። ዕረፋ ውልወን። ስርዓት ትሕዝወን። ዋ፣ እንታይ እሱ ክትምረጹ ከለዉ ሽመትኩም ብትኽክል ኣይትዋጽእን ዘለኹም ማለት እዩ። ክርኢ ድዩ ዝኸድ ለሰብ እኮ ግርኣተየና እኮ በቃ። እንታይ እሱ ቦ ለለሽ ውን ጌርካ መጺኻ ሕምስ ምባል ናብ ማትኻ ዳስ። ዕረፋ በቃ ዝኸድክን ዳስ ላኸድክን ኣምዚኣ ጌርክን ኣይትሕምሳ ሰብ። ዋ፣ እንታይ እሱ በቃ ኮይንክን። ኣይቺ ልክዲት። ኣታ እንታይ እዚኣ ኣይደወደሊ። ዕምበባ። እቲ ጻዕዳ ምኽዳን ስሕደግዮ ኣቲ ነጸላ ክውን ዝፈልግማ ቀስ ኢልኪ ተለይ በቃ ይንፈሰልኺ። ዋ፣ ኣብ ክለብ ተለመደ ሆይ ሆይ ኸዚ ዕድመ ከም ዝሓለፈ ናብ ማትኻ ዳስ ለመጻኻ ሕምስ ምባል። በቃ ዕረፋ። ዋ፣ በቃ ከም ዳሓይ ተብላና። ኣይ፣ ኣይትድገም እኮ ዕምበባ። ያው፣ ሃምቲ ትማሊ ዝበልኩኹም እዩ ቤተሰብ። ምኽንያቱ ምድጋም ከይኾነኩም። ወለድና ሓደ ሓደ እንዲኹምስ ማርያምን ትውልዲ ተባባኹም እንታይ እዩ ክመሃር ግራ ዝኣትወኒ ነገር ስለ ዝኾነ። ያው፣ ከምቲ ትማሊ ዝበልኩኹም እዩ ምድጋም ከይኾነኩም። ኣስተኻኽሉ። ሓደ ሓደ እንዲኹም ወለዲ ባዕልኹም ኣስተኻኽሉ። ንወለዲ ጽቡቕ ዝኾነ ትምህርቲ ሓዲግኩም ኪዱ። ዘይጠቅም ነገር ኣይትሕደጉ። ሰላም። ብክብድ ዝበለ ኩነታት ትሓልፉ እንድሕር ደኣ ኣለኹም፣ እዛ ቪድዮ እዚኣ ከይተምልጠኩም። ሓንቲ መዓልቲ ኣላ። ሓንቲ መዓልቲ እግዚኣብሔር ዝነበረካ ሓዘን፣ ልቢ መስበርቲ፣ ብኽያት ቀይሩ ናብ ሓጎስ፣ ናብ ሰሓቕ፣ ናብ ደስታ፣ ናብ ዕልልታ ዝቕይረላ ሓንቲ መዓልቲ ኣላ። እዛ መዓልቲ እዚኣ ንሕና ኣይንፈልጣን ኢና። እዛ መዓልቲ እዚኣ፣ ኣብዚኣ መዓልቲ ክትመጽእ እያ ክንብላ ኣይንኽእልን ኢና። እቲ ምንታይ፣ ብሓሳብ እግዚኣብሔርን ብመደብ እግዚኣብሔርን እያ ትመጽእ። ሓደ ነገር ግን ንፈልጥ፣ እግዚኣብሔር ደገፍ ምስኪን፣ ደገፍቲ ንድዊ፣ ደገፍቲ ዝተናዕቀ፣ ደገፍቲ ዝሓዘነ ሰብ ስለ ዝኾነ፣ ሓንቲ መዓልቲ መከራኹም ናብ ሰሓቕ፣ ብኽያትኩም ናብ ዕልልታ፣ ሓዘንኩም ናብ ሓጎስ ዝልውጠላ ሓንቲ መዓልቲ ኣላ። እታ ክትጠፍእ ዝደለየት ሽምዓኹም ኣይትጠፍእን እያ። መሊሱ እግዚኣብሔር ከብርሃ እዩ። ሓንቲ መዓልቲ፣ ወይ እግዚኣብሔር፣ እዚ ኩሉ ብኽያተይስ ናብ ሓጎስ ቀይርካዮ፣ እዚ ኩሉ ልቢ መስበርተይስ ናብ ከምዚ ዓይነት ዕልልታ ቀይርካለይ፣ ንስኻስ እሙን ኢኻ እትብሉላ መዓልቲ ኣላ። እዚኣ መዓልቲ እዚኣ ምስ መጸት፣ መከራኹም ጥራሕ ዘይኮነ ትረስዓኩም፣ ነይሩ ድዩ ኣይነበረን ኣብ ምልክት ሕቶ ክሳብ ትኣትዉ ክትገብረኩም እያ። ናይ እግዚኣብሔር ረድኤት ግዴታ እዩ። ክድንጉ ይኽእል እዩ፣ ክቕልጥፍ ይኽእል እዩ። ግን ሓደ ነገር ንፈልጥ፣ እግዚኣብሔር ብግዚኡ ዝርከብ፣ ኣብ ግዚኡ ተረኺቡ ነገር ኩሉ ንሰናይ ዝቕይር ኣምላኽ እዩ። ተስፋ ከይትቖርጹ፣ ሓንቲ መዓልቲ ኣላ። ነዛ መዓልቲ እዚኣ ተጸባበይዋ። እግዚኣብሔር ብኽያትኩም ናብ ሓጎስ ቀይሩ፣ ልቢ መስበርትኹም ናብ ዕልልታን ናብ ደስታን ቀይሩ፣ ዝነበረኩም ኩሉ ዘረስዓኩም መዓልቲ ኣላ። እግዚኣብሔር እሙን እዩ። ብእውነት፣ ብእውነት። እስቲ እዛ ቪድዮ እዚኣ ንመን ድያ ትምልከት መሲልኩም ኣሕዋት? ንተስፋ ዝቖረጹ ኣሕዋትና፣ ንሞራሎም ተሰብሩ፣ ንኣብ ጫፍ ብዙሕ ሞኪሮም፣ ብዙሕ ለፊዖም፣ ብዙሕ ከይዶም ሲ ተስፋ ክቆርጹ ንዝብሉ ሰባት ኣሕዋትና ለኣኹሎም። ምኽንያቱ ንዕኦም ትኾን ቪድዮ እያ እና ብእውነት ዕድመን ጥዕናን ይሃበልና። ከምዚ ዓይነት ሞቲቬት፣ ከምዚ ዓይነት ብቻ ሞራል ዝህብ ነገር ክሰርሑ ከለዉ ሰባት ብጣዕሚ እዩ ደስ ዝብለኒ። ዕድመን ጥዕናን ይሃበለይ ዝሓወይ፣ ንዓኻ ማለት እዩ። ከምዚ ዓይነት ምብርታዕ፣ ሞራል ምሃብ ማለት ዓብዪ ነገር እዩ እኮ ቤተሰብ፣ ቀሊል ነገር ኣይኮነይ። እና ኣሕዋት፣ እዚ ካብ ረኣና እውን ናብ ዝቕጽል መደበይ ክወስደኩም። ኣብዚኣ ድምፂ ወያነ ቪድዮ ሰሪሖምለይ ኣለዉ ማለት እዩ። ዝሮ ዝሮ ክፍለጠለይ ዘለዎ ነገር፣ ኣነ ናይ ኣብይ ሓሽከር ኣይኮንኩ፣ ሕሽኩር ኣይኮንኩ፣ ባንዳ ኣይኮንኩ፣ ግዛዕ ኣይኮንኩ። በቃ ካሊእ ዝብሎ ነገር የብለይን። ያ ብጣዕሚ ዘሕዝን ነገር እኮ እዩ። ድምፂ ወያነ ዘውፅኦ ዜና ብእውነት ተወዲብዎም ድዩ ዜና ዘቕርብዎ? ኣየተሓሳሰበኩምን ንዓኹም? ኣየግረመልኩምን? ብእውነት ዜና ስራሕ ጠፊእዎ ድዩ ወይ ብቻ ብጣዕሚ ሓዚነ በቲ ዜና ንሱ ማርያምን። እንታይ እሞ ክብል? እስቲ ንስኹም ኣብቲ ጉዳይ እሱ ሓሳብኩም እስተ ኮመንት ከመይ ትርእይዎ? ሰላም ጋይስ፣ ብዙዎቻችሁ አባታችን ከምን ደረጃ ደረሰ ብላችሁ እየጠየቃችሁ ነው ያላችሁት በመሰጅ። አይቼዋለሁ መሰጃችሁ። ጋይስ፣ እንደምታውቁት እንግዲህ መፍትሄ ሳመጣ እኔ ቀላል መፍትሄ ብቻ ይዤ መምጣት አልፈለግኩም። የዚህ አባት ህይወት በአጠቃላይ እንዲቀየር ስለፈለግኩኝ ከካምፓኒዎች ጋር እያወራሁ ነው ያለሁት፣ እንዴት አድርገን እንደምናግዘው ቻሌንጅም ለማስጀመር እያሰብኩ ነው ያለሁት እና ስለዚህ ፕሊዝ እናንተ ደግሞ እንድትዘጋጁና እንድታግዙኝ እፈልጋለሁ። ሁላችንም አብረን ነው ይህን አባት ማገዝ የምንችለው። እሺ፣ ብር መስጠት የማትችሉ ከሆነ ላይክ ማድረግ፣ ፎሎ ማድረግ፣ እነዚህ ነገሮች ሁላችንም የምንችላቸው ነገሮች ናቸውና ተባብረን ማንም ሰው ማገዝ እንችላለን። ስለዚህ ባካችሁ አፕዴት ጠብቁ። ትልቅ ትልቅ ዜና ይዤላችሁ እመጣለሁ። ቻው። ያ ቤተሰብ ከምቲ ዝሰማዕኹም ይመስል ናይ ኣዶናይ። እዚ ካብ ረኣና እውን ናብቲ ዝቕጽል መደበይ ክወስደኩም። እሱ እውን ሎሚ ዝተገበረ ሰላማዊ ሰልፊ እስቲ ነዚ ሓውና ሰሚዕናዮ ንመለስ። ማሰ ማሰ ናይ ሎማዓንቲ ሰላማዊ ሰልፊ ህዝብና ናብ መረበቱ ይመለስ፣ ህዝብና ሰላም ይርከብ፣ ዳውን ዳውን ህወሓት ይኣኽለና ኢና ክንብል መፂና ዘለና። እዚ ዝመስል ትርእይዎ ኣለኹም። እዚ ህዝቢ እውን ናመፀ እዩ ዝርከብ ዘሎ ማለት እዩ። ኩላትካ ኣብዚ ተረኺብካ ንህዝብኻ ድምፂ ኩን። ናይ ኒ ሃይለ ደደቢት ናይ ኒ እስታሊን ኩርኩር ዘረባ ሰሚዕኻ ክትሽነፍ የብልካን። ኣፈኛታት ናይ ህወሓት ልማዶም እዩ። ንሕና ሰላም ኢና ንደሊ። ዳውን ዳውን ህወሓት። Thank you። ያ ቤተሰብ ከምቲ ዝሰማዕኹም ይመስል ተወሳኺ መደብ እኒኦ ክጋብዘኩም። ከሀገራችን አልፎ የዞኑ የአካባቢው ህዝቦች የጦርነት ቀጠና የሚያደርገውና መቋጫውን የማይታወቀው አደጋ ይብቃ ለማለትና ለሰላም ለመዘመር ነው። በአዲስ አበባ ከተማ፣ በአፍሪካ ዋና ከተማ፣ በሀገራችን ዋና ከተማ፣ በዲፕሎማቲክ ኮሪደር መቀመጫ ከተማ ተገኝተን የትግራይ ህዝብ ከተጫነበት የአንድ ፓርቲ አገዛዝና የጦርነት ሰባቂ አስተሳሰብ ያለው መሪነት ተላቆ እንደ በፊቱ ከዛም በላይ በአገሪቱ ሰላም፣ ልማትና ዲሞክራሲ የራሱ ጉልህ ድርሻ እንዲያደርግ ወደ ሰላም እንድንገባና ጦርነት እንዲቆም ድምጻችን ለማሰማት ነው እዚህ የተገኘነው። አሁንም እንኳን ደህና መጣችሁ ለማለት እወዳለሁ። እንኳን አገናኘን። አዋጅ በአስቸኳይ ይነሳ፣ በአስቸኳይ ይነሳ። ወጣቶችን አስታጥቆ፣ በሉ እንጂ አይዟችሁ፣ ወጣቶችን አስታጥቆ ወደ ሱዳን መሸጥ ይቁም፣ ይቁም። ይህንን እኩይ የሰዎችን ዝውውር በጽኑ እናወግዛለን፣ በጽኑ እናወግዛለን። የፌዴራል መንግስት፣ የፌዴራል መንግስት የትግራይ ህዝብ እንዲታደግና እንዲጠብቅ እንጠይቃለን፣ እንጠይቃለን። በህወሓት ቡድን እየተጣሰ፣ በህወሓት ቡድን እየተጣሰ ያለውን የፕሪቶሪያ ስምምነት እንዲከበር እንጠይቃለን፣ እንጠይቃለን። ተፈናቃይ ወገኖቻችን በአስቸኳይ ወደ ቀያቸው ይመለሱ። ጦርነት ይብቃ! ጦርነት ይብቃ! ሰላም የትግራይ ህዝብ ቀዳሚ ምርጫ ነው። ያው ቤተሰብ ከም ዝሰማዕኩሞ ይመስል፣ እዚ ካብ ራና ድማ ናብቲ ናይ መወዳእታ መደበይ ክወስደኩም። እሱ እውን ጌታቸው ረዳ ብዛዕባ ተፈናቐልቲ ዝበለኒ፣ እስቲ እዚ መደብ ክጋብዘኩም። ምዕራብ ትግራይ ሕዚ እውን ንትግራይ እዩ ዝምደብ። ክሳብ ቀረባ ግዜ በጀት ጠጠው ዝበለሉ ምኽንያት ምርዳእ ይከኣል። ኣብዚ ጉዳይ እዚ ክላሪቲ ክህልወና ዝግባእ፣ ፌደራል መንግስቲ ናይ መምሃራን በጀት፣ ናይ ጥዕና ባጀት ኣይኸፍልን፣ ኣይምድብን። ናይ በጀት ድጎማ እዩ ዝህብ። ትግራይ ግን እቲ ሕማቕ ነገር ዓርሳ ትኽእል ነበረት ክልል ናይ ስርቅን ያው ቤተሰብ ከም ዝሰማዕኩሞ ይመስል ናይ ጌታቸው ረዳ፣ እዚ ካብ ራና እውን ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመቺኩም ላይክ ምግባር ከይርሳዕ እዩ፣ ከምኡ እውን ሳብስክራይብ ምግባር ከይትርስዑ ኢኹም። እና ብኻልእ ቪድዮ እስካዕ ዝረኸበኩም ደሓን ኩኑለይ፣ መቸኹም። ሸር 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 ኣሰይ ሸር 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 ላይክ።